ሰላም ሰላም ናይ ስርደጉ ዓተይቲ ተኸታተልቲ ከመይ እኒአኹም ደሕና ዲኹም? ኣነ ደሕና እየ እግዚኣብሔር ይመስገን። ሎማዓንቲ ከመይ ገይረ ብለይ ቦርጪ ሃምቦቨይ ከዕብዮ ከም ዝኽኣልኩ እያ ክነግረክን እንታይ ዓይነት መድሃኒት ወሲደ ንብዙሕ ዓመታት ዝወሰድክዎ እዩ። ማንም ሰብ ኣይፈልጥን ነይሩ ሕዚ ግን ክነግረክን እየ ማለት እዩ። ኣብዚኣ ሕዚ ሕሩጭ እና ጨው ገይረ እኒአኹ ክልተ ነፍሒ ሕሩጭ ማለት እዩ። ክንዲ ዝኣኽለኩም መጠን ብለየገድስ ክንዲ ዝኣኽለክን እያ ከንትገብራ እና ኣብዚ ደባልቕ ኣለኹ ምናምን እቲ መድሃኒት ንብዙሕ ግዜያታት እየ ወሲደዮ ግን እግዚኣብሔር ይመስገን ብጣዕሚ ኣብ ፅቡቕ ቁመና እኒአኹ እግዚኣብሔር ይመስገን ማለት እዩ። ኩሉ ግዜ ልወስዶ እስኪ ሎማዓንቲ ከካፍለን ከም ሓስያ ማለት እዩ ልደልዮ ነገር ልደልዮ ክትህልያ ኢኸን ወይ ኣጋጣሚ ኢለ እየ ንምንታይ ኢለ የካፍለን ኢለ ሰሪሐልክን ማለት እዩ። እና ኣብዚ የቕጥና ኣለኹ እታ ሕሩጨይ ያ ማለት ኖርማል ቂጣ ማለት እዩ ዋላ ሓንቲ ለስሓት እንትን የብሉ ኩልኻ ትኽእል ኢኻ ሕቡሽ ኖርማል ቂጣ እዩ። ጌርኸን እድብል ኣቢልኸን እቲ ካፕሱል መጨረሻ ግዜ እቲ ምግቢ ሰሪሐ ምስ ወዳእኹ ምስ ምግቢ እዩ ልውሰድ ኣብ ላዕሊ ንስንስ የለ ኣቢሎ ፈቲሐ ማለት እዩ። እና ማራ እዩ ፅቡቕ ብጣዕሚ ሃምቦ ይለውፀልክን ብለይ ቦርጪ ብለይ ምንም ነገር ምንም ዓይነት ጎንዮሽ ጉዳት የብሉይ ብጣዕሚ ፅቡቕ እዩ። ኣብዚ እታ መጥበሻ ወይ ደሞ እታ መእሊ ብጨው ልዳፍያ ኣለኹ ማለት እዩ። ከይትሕዘኒ ኣነ ማንኛውም ናይ ሓበሻ ነገር ልጋግር እንተኾይነ ብጨው እየ ልዳፊ ኣይሕዚ ማራ እዩ ፅቡቕ ንትሰርሖ ነገር ከዓኒ የመልክዐልኽን ማለት እዩ። ልምፅፅ ዝበለ ኣይኾነይ ሸጊእ ዝኾነልክን ኢሉ ማለት እዩ። ስለዚ ከምዚኣ ገይረ ቂጣይ ጋጊረ እኒአኹ ያው ቂጣ ደሞ ትፈልጣ ኢኽን ወይ ብሻይ ወይ ፍርፍር እያ ጥዕምቲ እሳ ወይ ብሻይ ወይ ፍርፍር ማለት እዩ። ኣብዚኣ ስልሲ ኣነ ስራሕ ብጎኒ ደሞ ነሰራሕኩ ነይራ ማራ ደስ ትብል ስልሲ ማንኛውም ስልሲ ትሰርሐ ከእትያ ኢለ ነይራ ግን መቸም ሕቡሸይ ስልሲ ምስራሕ ኣይጠፍአክን ኢለ እያ እና ፍልይ ዘብሎ ነገር እንተሃልዩ እንትን እዩ ቃርያ ኣትዮ ማለት እዩ። ቃርያ ኣትዮ ንፓስታ እንተኾይኑ ግን ኣይተእትየሉን ኢኻ ነዚ ግን ቃርያ ተእትወሉ ማለት እዩ። ብጣዕሚ ደስ በሃሊት ስልሲ ማንኛውም ፀብሒ ትሰርሕኦ ዝበሰለ ምዃኑ ዝፍለጥ ኣብ ጎኑ ዘይቲ ወለል ይብል ማለት እያ ማለት በሲሉ እኒኦ እቲ ፀብሒ ማለት እዩ። ቅጥዐይ ርያ እዚኣ ትመስል ቅንብርብር ዝበለት እና ፍርፍር ኣቢለያ ደሞ ርያ ዋው ዝኾነ ፍርፍር ማለት እዩ። ኣይኾነይ ግን መድሓኒት እንታይ ዓይነት መድሓኒት ተፀቢኹን እዩ ኣኘት ምግቢ ብልዓ ነገር ኣይትብልዓ ዋይ ተፈጥሮ እዩ ሰዲድለይ ዶ